ሰላም፣ ከመይ ትኾኑ ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔትወርክ? ንሎሚ ሓሙስ 14 ጥሪ ዘዳለናዮ ዜና እንሆ። ብቀዳምነት ኣርእስተ ዜና። ኣብ ዞባ ማእከል ዝርከባ ዲጋታትን ራህያታትን ኣብ ልምዓት መስኖ ዓብዪ ግደ የበርክታ ኣለዋ። ኣብ ንኡስ ዞባ ናቕፋ ዝርከብ ዓዳዊ ሕዛእቲ ጽቡቕ ይስስን ከም ዘሎ ነበርቲ ገሊጾም። ኣብ ንኡስ ዞባ ፎሮ ብርሰት ኣግራብ ንምግታእ ሓያል ጻዕሪ ይካየድ ኣሎ። ዕጡቓት ተቓወምቲ ሪፓብሊክ ማእከላይ ኣፍሪቃ ዘካየድዎ ስርሒት ከም ዘሐይልዎ ገሊጾም። ኢራን ወታደራዊ ዓቕማ ንምጉልባት ምዃኑ ዝገለጸቶ ልምምድ ሓይሊ ባሕሪ ኣካይዳ። ኣብ ዞባ ማእከል ዝርከባ ዲጋታትን ራህያታትን ኪኖ ምውሓስ ቀረብ ስተ ማይን ሰብን ጥሪትን ኣብ ልምዓት መስኖ ዓብዪ ግደ የበርክታ ከም ዘለዋ ካብ ክፍሊ ህንጻዊ ልምዓት ናይቲ ዞባ ዝተረኽበ ሓበሬታ ኣፍሊጡ። ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ንኤሪና ኣብ ዝሃቦ ሓበሬታ፣ ብዞባ ደረጃ ልዕሊ 2000 ሄክታር ከልምዓ ዝኽእላ 83 ዲጋታትን ራህያታትን ከም ዘለዋ ብምጥቃስ፣ ኣብዚ ዓመት እዚ ክሳብ 70 ሚልዮን ሜትር ኪዩብ ማይ ከም ዘዋህለላ ሓቢሩ። ኣብ 2020 ብ12 ሚልዮን ናቕፋ ኣብ ንኡስ ዞባታት ጋላ ነፍሒ፣ በሪኽን ሰረጀቓን ኣርባዕተ ሓደስቲ ዲጋታት ተሰሪሐን ከም እተመረቓ፣ ኣብ ምምሕዳር ከባቢ ጉልዒ እውን ብልዕሊ 2.7 ሚልዮን ናቕፋ ዲጋ ትህነጽ ከም ዘላ ዝጠቐሰ ኢንጂነር ኣብርሃም፣ እዚ ኩሉ ተደሚሩ ኣብ ሕርሻዊ ልምዓት ብሓፈሻ፣ ምህርቲ ኣሕምልትን ፍረታትን ድማ ብፍላይ ኣድማዒ ውጽኢት ይገብር ከም ዘሎ ገሊጹ። ኣባላት እቲ ጨንፈር ኢንጂነር ቢንያም ሃይለን ኢንጂነር ሕሩይ ኣማኑኤልን ብወገኖም፣ እተን ዲጋታትን ራህያታትን ኣብ ምምጻእ ጠለብ ዕዳጋታትን ምርግጋእ ዋጋታት ምህርቲ ሕርሻን ዘለወን ኣስተዋጽኦ ብቐሊል ዝጥመት ከም ዘይኮነ ብምጥቃስ፣ ኣብ እዋን ክረምቲ ብዝወርድ ወሓይዝ ብድበት ከይመልኣ ምእንቲ፣ ኣብ ማይ ኩዖታት ዝካየድ ወፈራታት ምስራሕ ዛላታት ብዝሓየለ ክቕጽል ኣዘኻኺሮም። ኣመሓደርቲ ከባብን ነበርትን ጉልዒ ንኡስ ዞባ ጋላ ነፍሕን ጉሪታት ንኡስ ዞባ ሰረጀቓን ብግዲኦም፣ መንግስቲ ኣብ ከባቢኦም ብዝሃነጸን ዲጋታት ኣብ ዓመት ክሳብ ሰለስተ ግዜ ከልምዑ በቒዖም ምህላዎም ብምሕባር፣ ተዋህሊሉ ንዘሎ ማይ ብኣገባብ እናተጠቕሙ፣ ነተን ዲጋታትን ራህያታትን ካብ ድበት ንምክልኻል ከም ዝሰርሑ ቃል ኣትዮም። ኣብ ንኡስ ዞባ ፈሮ ብርሰት ኣግራብ ንምግታእ ኮም ዝሰረቱ ሓያል ጻዕርታት ይካየድ ከም ዘሎ ምክትል ሓላፊ በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ኣብራር ሳልሕ ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ኣብራር፣ ብርሰት ኣግራብ ንምግታእ ኣብ ኩለን ምምሕዳራት ከባቢ ካብ ህዝቢ ዝተዋጽኡ ካብ 10 ክሳብ 15 ኣቦ ገረብ ተመዚዞም ክነጥፉ ብምጅማሮም፣ እቲ ክወርድ ዝጸንሐ ሃስያ መግትኢ እኳ እንተተገብረሉ፣ ምሉእ ብምሉእ ንምውጋዱ ግና ገና ዕቱብን ውሁድን ስራሕ የድሊ ከም ዘሎ ኣረዲኡ። ናብ 10 ጥሪ 2021 ኣብ ዘውግሐ ለይቲ፣ ካብ ከባቢታት ማሕፊድ ዝተቖርጸ ኣግራብ ብኣግማል ናብ ሓውሲ ከተማ ፎሮ ክኣቱ ኣብ ዝፈተነሉ፣ ብምትሕብባር ኣባላት በዓል መዚ ኣግራብ እንስሳ ዘገዳምን ካልኦት ኣካላትን ከም እተታሕዘ፣ ኣብ ተመሳሳሊ ዕለት እውን ኣብ ሩባ ሓዳስን ሮብሮብያን ዝፈሓመ ኣስታት 23 ኩንታል ፈሓም ኣብ ገሌል ዒንደ ኣብ ትሕቲ ቁጽጽር ከም ዝወዓለ ዝሓበረ ኣቶ ኣብራር፣ ሕጊ ጥሒሶም ነቲ ተግባር ንዝፈጸሙ ስጉምቲ ከም እተወስደሎም ኣብሪሁ። ዝካየድ ጎስጓሳት ኣብ ምብራኽ ንቕሓት ህዝቢ ዓብዪ ኣስተዋጽኦ ይገብር ከም ዘሎ ጠቒሱ ድማ፣ ብርሰት ኣግራብ ንምግታእ በብከባቢኡ ዝሰላሰል ዘሎ ንጥፈታት፣ ከምኡ እውን ዝካየድ ዘሎ ወፈራታት ምዕቃብ ማይን ሓመድን ናቱ መርኣያ ከም ዝኾነ ብምግላጽ፣ ሓሓሊፉ ዝረአ ብርሰት ኣግራብ ደው ንኽብል ተሳትፎ ኮም ክዓዝዝ ጸዊዑ። ምክትል ሓላፊ በዓል መዚ ኣግራብን እንስሳ ዘገዳምን ኣብ ንኡስ ዞባ ፎሮ ኣቶ ኣብራር ሳልሕ ኣብ መወዳእታ፣ ዓበይቲ ኣግራብ ንምስሳንን ዝኣረጉ ንምትካልን ኣብ ደናጉሎ፣ ድንጉለ፣ ጊርጋሮ፣ ኡምለ፣ ሰርደን ዑመር ቃብረን ወፈራታት ምግራብ ከም እተኻየደን እቲ ፈልስታት ጽቡቕ ከም ዝጸደቐን ብምጥቃስ፣ ንዝበለጸ ውጽኢት ኣመሓደርቲ ከባቢ ብዝለዓለ ክሰርሕሉ ተላብዩ። ኣብ ዞባ ሰሜናዊ ቀይሕ ባሕሪ ኣብ ልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ ዝጸንሐ ንቕሓት ክብ እናበለ ብምምጽኡ፣ መጠን ዝልገስ ደም ክብ ከም ዝበለ ኣባላት ሃገራዊ ባንክ ደም ኤርትራ ገሊጾም። ንሳቶም ኣብ ከተማ ባጽዕ ዝነጥፉ ሰራሕተኛታት ትካላት መንግስቲ ደም ኣብ ዝለገሱሉ ንኤሪና ኣብ ዝሃብዎ ሓበሬታ፣ ብዝካየድ ጎስጓሳት ኣገዳስነት ልግሲ ደም ኣብ ዜጋታት ብፍላይ ድማ ኣብ መንእሰያት እናሰረጸ ብምምጽኡ ኣብ ስርሖም ኣድማዒ ኣበርክቶ ይገብር ከም ዘሎ ሓቢሮም። ንቕሓት ኣብ ገጠራትን ከተማታትን ዝነብር ህዝቢ ኣብ ኣገዳስነት ልግሲ ደም ልዑል ምዃኑ ዝጠቐሰ ጨንፈር ማሕበር ወለንታውያን ልግሲ ደም ኣብ ዞባ ሰሜናዊ ቀይሕ ባሕሪ፣ ሰራሕተኛታት ከተማ ባጽዕን ጊንዳዕን ዝለገስዎ ኣስታት 900 ከረጺት ደም ናይዚ መርኣያ ከም ዝኾነ ኣፍሊጡ። ለገስቲ ደም ኣብ ዝሃብዎ ርእይቶ፣ ምስ ምሉእ ጥዕናኻ እንከለኻ እትልግሶ ደም ኣብ ምድሓን ህይወት ውጹዕ ወገንካ ወሳኒ ምዃኑ ብምጥቃስ፣ ዜጋታት ከም ባህሊ ከስርጽዎ ተላብዮም። ዕጡቓት ተቓወምቲ ወገናት ሪፓብሊክ ማእከላይ ኣፍሪቃ ርእሰ ከተማ ባንጊ ንምቁጽጻር ስርሒት ብምሕያሎም፣ ጸጥታዊ ወጥሪ እታ ከተማ መሊሱ ከም ዝዓረገ ይቃላሕ ኣሎ። ኣብ መንጎ ሰራዊት መንግስትን እቶም ዕጡቓትን ኣብ ከባቢ ከተማ ባንጊ ጽዑቕ ውግእ ይካየድ ከም ዘሎ ናይ ቀረባ ተዓዘብቲ ይገልጹ። እቶም ዕጡቓት ብፍላይ ድሕሪ'ቲ ብ27 ታሕሳስ ዝተኻየደ ፕረዚደንታዊ ምርጫ ኣንጻር መንግስቲ ዘካይድዎ ስርሒታት ብዝሰፍሐ መልክዑ ከም ዝቕጽል እዩ ዝንገር። ኣብቲ ምርጫ ዝተዓወተ ፕረዚደንት ፋውስቲን ዋውዴራ ኣንጻር ዕጡቓት ዝካየድ ስርሒት ክዛይድ ምዃኑ ብምሕባሩ፣ በቲ መግለጺ ዝተቖጥዑ እቶም ዕጡቓት ርእሰ ከተማ ባንጊ ንምቁጽጻር ሰፊሕ ምድላዋት ክገብሩ ከም ዝጸንሑ ንኩነታት እቲ ከባቢ ብቕርበት ዝከታተሉ ወገናት ይጠቕሱ። እዚ ሓድሽ ውግእ ነቲ ቅድሚ 7 ዓመታት ዝተኸሰተ ገና ሰላማዊ ማዕልቦ ዘይረኸበ ጸጥታዊ ወጥሪ እታ ሃገር ካልእ ኣንፈታት ሒዝዎ ከም ዘሎ ይሕበር። ኣብ 2013 ኣብ ሪፓብሊክ ማእከላይ ኣፍሪቃ ብዝተወልዐ ሃይማኖታውን ቀቢላውን መልክዕ ዝሓዘ ግጭት ህይወት ኣሽሓት ሰባት ከም ዝጠፍአን ሚልዮናት ከም እተመዛበሉን ጸብጻባት የረድኡ። ዕጡቓት ተቓወምቲ ወገናት ነቲ ብማዕድናት ሃብታም ዝኾነ ከባቢታት ተቖጻጺሮሞ ብምህላዎም፣ ህዝቢ ተጠቃሚ ጸጋታቱ ክኸውን ከም ዘይከኣለ እዩ ዝጥቀስ። ኢራን ወታደራዊ ዓቕማ ንምጉልባት ምዃኑ ዝገለጸቶ ኣብ ባሕሪ ዖማን ናይ ክልተ መዓልታት ልምምድ ሓይሊ ባሕሪ ኣካይዳ። ኣብዚ ሓድሽ ልምምድ፣ ሓይሊ ባሕሪ ኢራን ኣቐዲሙ ካብ ዘማዕበለን መራኽብ ዝዓበየት መርከብ ውግእ ከም ዘሳተፈ ተፈሊጡ ኣሎ። እታ ሚሳይላት ክዋደደላ ዝኽእል መርከብ፣ ወታደራዊ ዓቕሚ ኢራን ብሓፈሻ፣ ዓቕሚ ሓይሊ ባሕሪ ድማ ብፍላይ ኣብ ምጉልባት እወታዊ ኣበርክቶ ከም ዝህልዋ ተገሊጹ ኣሎ። ፈተነ ክሩዝ ሚሳይልን ሰብ ኣልቦ ነፈርትን ኣካል ናይቲ ዝተኻየደ ወታደራዊ ልምምድ ምንባሩ እውን ሚኒስትሪ ምክልኻል ኢራን ሓቢሩ ኣሎ። ኣሜሪካ ኣብ ፈለማ 2020 ንኣዛዚ ሓለዋ ሰውራ ኢራን ጀነራል ቃስም ሱለይማኒ ድሕሪ ምቕንጻላ፣ ምትፍናን ክልቲኤን ሃገራት እናኸረረ ከም ዝመጸ ጸብጻባት ይጠቕሱ።